أتاسعتو بفيرمان بقلمنا نايزخونه يكون حيلي زي كونه بناي حزب إرترا دمص خرجاجص اللوو نحنا زتكب ناصنت اب لانكاستر هاوس فرم ناصنت ወይ بخال استفلاليه መንገዲ ዝወሃበና ናጽነት አይንደልና በሕጋው መንገዲ ዓለም ዝፈልጦ ህዝቢ ኤርትራ ኣብ ሙሉኡ ዘድምጸሉ ናጽነት ኢና እንደል ተባሂሉ ናጽነት መጺ መንግስቲ ኢትዮጵያ በቀረባ ይኹን ብሩሑቅ بصبوق دليات يكون باستفلاليه منقدي ابز ጉዳይ ዚ ኢድ ነይሩ ወይ ሊዛረብ نخال ፖለቲካው ዕላማን ተዘይ ኮይኑ ኣብ ታሪኽ ዝተመርኮሰ ሓቂ ይብሉን መሰልና ህላዌና ናጽነትናን بقالسنا ጥራይ ዘይኮነ በሕጋው መንገዲ بناي حزب إرترا ملؤ تساتفነት ዝመጸንበር ببوراኬ ወይ ድማ بقداس بزغونه يكون لغسي ናይ ዝኾነ ሓይሊ ከም ዘይ መጸ ደጊምካ ነቶም ባህልቱም ርግጋጽ ሕማቕ ይመስለኒ